ሃሎ፣ ከመይ ውዒልኩም? ዝዓበኹም ዝነኣስኩም ከመይ ኣለና? እምበኣር ሕጂ ኸኣ ሒዘልኩም መፂአ ዘለኹ ብዛዕባ ግዜ እዩ። ብዛዕባ ግዜ ክንዛረብ ኢና። ኣዋርሕ፣ መዓልታት፣ ክፍሊ መዓልታት፣ ሰዓታት፣ ሕጅን መጻእን ብዛዕባ እዞዋት ክንዛረብ ኢና። ሓቢርኩም ክትከታተሉኒ ብኽብሪ እዕድመኩም። ሰናይ ምክትታል። ብዛዕባ ኣዋርሕ እምበኣር ሕጂ ክንዛረብ ኢና። Maanden ትብል ማለት እዩ። ኣዋርሕ ማለት እዩ። Maanden። Januari ማለት ጥሪ ማለት እዩ። Januari፣ Februari፣ Maart፣ April፣ Mei፣ Juni፣ Juli፣ August፣ September፣ Oktober፣ November and December ትብል ማለት እዩ። እዚ ብኔዘርላንድ እዩ። ሕጂ ዲሰምበር ኣለና ማለት እዩ። ሕጂ እንታይ ኣለና? ዲሰምበር። ጃንዋሪ ወርሒ 1 እዩ። ፌብርዋሪ ወርሒ 2 እዩ። ማርች ወርሒ 3 እዩ። ኣፕሪል ወርሒ 4 እዩ። ሜይ ወርሒ 5 እዩ። ዩኒ ወርሒ 6 እዩ። ዩሊ ወርሒ 7 እዩ። ኣጎስተስ ወርሒ 8 እዩ። ሰፕተምበር ወርሒ 9 እዩ። ኦክቶበር ወርሒ 10 እዩ። ኖቨምበር 11 እዩ። ዲሰምበር 12። ሕጂ እንታይ ኣለና? ዲሰምበር ኣለና ማለት እዩ። ብኣዋርሕ ናህና ድማኒ ወርሒ 1 እዩ። ጥሪ፣ ለካቲት፣ መጋቢት፣ ሚያዝያ፣ ግንቦት፣ ሰነ፣ ሓምለ፣ ነሓሰ፣ መስከረም፣ ጥቅምቲ፣ ሕዳር፣ ታሕሳስ ትብል ማለት እዩ። ሕጂ እንታይ ኣለና ብትግርኛ? ታሕሳስ ኣለና ማለት እዩ። ንኣብነት ሕጂ ንርአ ማለት እዩ። ንኣብነት voorbeeld፣ ik begin in januari ትብል። ንኣብነት ስራሕ ትጅምር ተኾንካ፣ of ትምህርቲ ትጅምር ተኾንካ፣ ik begin in januari ትብል ማለት እዩ። Ik begin in januari. Mijn verjaardag is in mei. ንኣብነት ማለት እዩ። Mijn verjaardag is in mei ትብል ማለት እዩ። እዚ ንኣብነት ዘምጻእኩልኩም ናይ ኣዋርሕ፣ ብኣዋርሕ ክትዛረብ ከለኻ ማለት እዩ። Ik begin in januari. ስራሕ ኣብ ጃንዋሪ ክጅምር እየ ንኣብነት ማለት እዩ። Mijn verjaardag is in mei. ንኣብነት ዕለተ ልደተይስ ኣብ ሜይ ይውዕል ማለት እዩ። ሕጂ ኸኣ እምበኣር መዓልታት ንርአ ማለት እዩ። Dagen van de week. Dagen van de week. Dus maandag፣ ሰኑይ ማለት እዩ። Dinsdag፣ ሰሉስ ማለት እዩ። Woensdag፣ ረቡዕ ማለት እዩ። Donderdag፣ ሓሙስ ማለት እዩ። Vrijdag፣ ዓርቢ ማለት እዩ። Zaterdag፣ ቀዳም እዩ። Zondag ድማ ሰንበት እዩ። እምበኣር ክትቆጽር ከለኻ ሕጂ maandag፣ dinsdag፣ woensdag፣ donderdag፣ vrijdag፣ zaterdag፣ zondag ትብል ማለት እዩ። ሰኑይ፣ ሰሉስ፣ ረቡዕ፣ ሓሙስ፣ ዓርቢ፣ ቀዳም፣ ሰንበት ማለት እዩ። እዚአን ድማ መዓልታት እየን ማለት እዩ። እምበኣር ንኣብነት ik werk op maandag ትብል ማለት እዩ። Ik werk op maandag. ሰኑይ ይሰርሕ እየ ማለት እዩ። Ik werk op maandag. Zondag is een vrije dag. ሰንበትሲ ናጻ መዓልቲ እዩ ማለት እዩ። Zondag is een vrije ማለት ናጻ ማለት እዩ። Zondag is een vrije dag ትብል ማለት እዩ። ንቐጽል በሉ። Belangrijke woorden ድማ ሕጂ ብዛዕባ ሎሚ፣ ጽባሕ፣ ትማሊ፣ ሕጂ፣ ዳሕራይ፣ ኣቐድም ኣቢሉ ድማ vroeger ድማ ክንመሃር ኢና ማለት እዩ። Vandaag ማለት ሎሚ ማለት እዩ። Morgen ማለት ጽባሕ ማለት እዩ። Gisteren ማለት ትማሊ እዩ። Nu እንድሕር ኢልና ኸዓ ሕጂ ማለት እዩ። Later ዳሕራይ ማለት እዩ። ዝመጽእ ዘሎ later። ድሕሪ ሰዓት፣ ድሕሪ 2 ሰዓት ዳሕራይ later። Of ድሕሪ 5 ደቂቕ later ትብል ዳሕራይ ማለት እዩ። Vroeger ኣቐድም ኣቢሉ ማለት እዩ። Vroeger ማለት ዝሓለፈ እዩ። ሕሉፍ ማለት እዩ። ስለዚ vroeger ማለት በቃ ዝሓለፈ እዩ። እምበኣር ንኣብነት ንርአ ማለት እዩ። Vandaag ga ik naar de supermarkt om boodschappen te doen ትብል ማለት እዩ። Morgen hebben wij een belangrijke vergadering op het werk ማለት እዩ። Vergadering ማለት ኣኼባ እዩ፣ ሓጺር ኣኼባ ማለት እዩ። Morgen hebben wij een belangrijke vergadering op het werk ማለት እዩ። ክትጅምር ከለኻ ስራሕ፣ ንኣብነት ክትዘራረብ ወይ ሓላፊ ክዘራርበካ ከሎ ወይ ድማ ኦፕሬተር፣ እቲ ዝመርሓካ ሰብ ማለት እዩ፣ vergadering ይበሃል። ረዲኹምኒ? Morgen hebben wij een belangrijke vergadering op het werk። መዓስ እዩ እዚ? Morgen፣ ጽባሕ ማለት እዩ። Vandaag ga ik naar supermarkt om boodschappen te doen ኢልና ማለት እዩ። ቁጽሪ 1 እንታይ ማለት እዚ? ሎማዓንቲ ናብ ድኳን ክኸይድ እየ ኣስቤዛ ክገብር ማለት እዩ። Gisteren፣ ቁጽሪ 3 እምበኣር። Gisteren heb ik een lange wandeling in het park gemaakt። ሕጂ ረኣይዋ። Gemaakt። Gisteren heb ik። ርኢኻ፣ gisteren ik heb ኣይኮነትን። Gisteren heb ik een lange wandeling in het park gemaakt። Wandeling ማለት ሸናዕ እንዳበልካ ምኻድ ማለት እዩ። Lopen ማለት እዩ። Wandeling ማለት በቃ ሰለይ ምባል ማለት እዩ። ሰለይ ኢልካ ምጓዓዝ ማለት እዩ። Gisteren ትማሊ እዩ ማለት እዩ። Heb ik ትማሊ ኣነ ኣብቲ ፓርክ ብእግረይ ሸናዕ ኢለ ማለት እዩ። Gisteren heb ik een lange wandeling። Lang ነዊሕ ከኣ ነሩ ማለት እዩ። ሸናዕ ዝበልኮስ ነዊሕ ከኣ ነሩ። Lange wandeling in het park gemaakt። Perfect zin። ቁጽሪ 4 እምበኣር። Nu ሕጂ ማለት እዩ። Nu። Ik ben nu bezig met het leren van Nederlands። ሕጂ ኣነ ይብል ኣለኹ ማለት። Ik ben nu bezig ማለት druk ምዃን ማለት እዩ፣ ወይ ድማ bezig ማለት ምስራሕ ማለት እዩ። Ik ben bezig። Ik ben nu bezig met het leren van Nederlands። Dus ኣነ ሕጂ ኔዘርላንድ ይመሃር ኣለኹ ማለት እዩ። በቃ ጽዑቕ ኔዘርላንድ ሕጂ ይመሃር ኣለኹ ማለት እዩ። ሕጂ። Ik ben nu bezig met het leren van Nederlands ማለት እዩ። ቁጽሪ 5 እምበኣር፣ later ዳሕራይ ማለት እዩ። Ik spreek je later vanmiddag wel weer። Weer ማለት እንደገና ማለት እዩ። እንደገና ክንዛረብ ኢና እዩ ዝብል ዘሎ ሕጂ። Ik spreek je later vanmiddag። Middag ማለት፣ vanmiddag ማለት ፍርቂ መዓልቲ ማለት እዩ። Ik spreek je later vanmiddag wel weer። ዳሕራይ ካልኣይ ክዛረበካ እየ ማለት እዩ። Later ዳሕራይ ማለት እዩ። ቁጽሪ 6 እምበኣር vroeger። Vroeger ማለት ዝሓለፈ ግዜ ማለት እዩ። Vroeger speelde ik vaak፣ speelde ik vaak buiten met mijn vrienden። ሕጂ ሕዙና ኣብዚኣ ዝሓለፈ እዩ፣ ሕሉፍ እዩ። Vroeger speelde ik vaak buiten met mijn vriendin። ሕጂ ግና ብሰንኪ ቴሌፎን ኣብ ገዛ ተዓጽዩ ይውዕል ኣሎ ማለት እዩ። ኣዕሩኽቱ ከማን ከምኡ ማለት ብሰንኪ ቴሌፎን ኣብ ገዛ ተዓጽዮም ይውዕሉ። ምጽዋት buiten ዝበሃል የለን። Buiten ወጻኢ ማለት እዩ። Vroeger speelde ik vaak buiten met mijn vrienden, maar nu kunnen zij niet spelen። ቴሌፎን ስለ ዘለዎም ማለት እዩ ዝኸውን ዘሎ። ሕጂ ድማ ብዛዕባ deel van de dag ክንዛረብ ኢና ማለት እዩ። ክፍሊ ናይ ሓንቲ መዓልቲ ማለት እዩ። ክፋላት ናይ ሓንቲ መዓልቲ ግዜ ማለት እዩ። ሕጂ ጊሓት ኢለ ኣለኹ። እዚ ንግሆ ማለት እዩ። ወጋሕታ 's ochtends ትብሎ ማለት እዩ። ንግሆ ማለት እዩ። 's ochtends። 's middags ማለት ቀትሪ ማለት እዩ። 's middags ድሕሪ ቀትሪ ወይ ከዓ ቀትሪ ማለት እዩ። ሶሪ፣ ድሕሪ ቀትሪ ይኮነ። ድሕሪ ቀትሪ ማለት ናይ ምሸት እዩ። 's middags ማለት ቀትሪ ማለት እዩ። 's avonds ማለት ናይ ምሸት ማለት እዩ። 's avonds። 's nachts ማለት ለይቲ ማለት እዩ። 's nachts። Dus 's ochtends, 's middags, 's avonds, 's nachts. Voorbeeld, ik werk 's ochtends ትብል ማለት እዩ። ኣነ ወጋሕታ ንግሆ ይሰርሕ ማለት እዩ። ንግሆ እየ ዝሰርሕ። Ik werk 's ochtends ትብል ማለት እዩ። Ik slaap 's nachts። ለይቲ እየ ዝድቅስ ማለት እዩ። Ik slaap 's nachts። ስለዚ ንኺድ ካልኣይ bijvoorbeeld ኣለኒ ዝቕጽል። 's ochtends ቁጽሪ 1 ማለት እዩ። 's ochtends። 's ochtends drink ik altijd een kop koffie። ንግሆ ኣነ ኩሉ ግዜ ቡን እየ ዝሰቲ ማለት እዩ። ሓንቲ ኩባያ ቡን እየ ዝሰቲ ማለት እዩ። 's ochtends drink ik altijd een kop koffie. Een kop koffie. Dus 2. 's Middags, 's middags ga ik meestal even wandelen. ቀትሪ ኣነስ ዝበዝሐ ግዜ ኣብ ግዳም ብእግረይ ሸናዕ ይብል ማለት እዩ። ብእግረይ ሸናዕ ይብል። ብእግረይ ሸናዕ ይብል ማለት እዩ። 's middags ga ik meestal even wandelen. Meestal ብዙሕ ግዜ ማለት እዩ። ብዙሕ ግዜ ማለት እዩ። Dus 's middags ga ik meestal even wandelen. ዝበዝሐ ግዜ ቀትሪ ብእግረይ ሸናዕ ይብል ኣብ ግዳም ማለት እዩ። Wandelen። ቁጽሪ 3። 's avonds ናይ ምሸት ማለት እዩ። 's avonds kijk ik graag een film. Zoals jullie allemaal doet. 's Avonds kijk ik graag een film. ከምኡ እውን ኣነ ማለት እዩ። Soms kijk ik ook een film. Dus jullie doet ook zelf, denk ik. 's Avonds kijk ik graag een films ትብል ማለት እዩ። ኣነ ናይ ምሸት ፊልሚ ክርኢ ደስ ይብለኒ ማለት እዩ። ብደስታ ፊልሚ ክርኢ እደሊ ማለት እዩ። ቁጽሪ 4 እምበኣር፣ 's nachts። 's nachts hoor ik vaak de vogels fluiten. ዋው! ሕጂ እንታይ እያ፣ ኣብዚ ዓዲ እኳ ብዙሕ ኣይትስምዕን ኢኻ፣ ሓደ ሓደ እዩ ዘሎ። እምበር ኣብ ዓድና ብfluiten ገረን እየን እተን vogel ዘተስኣና ነረን፣ እተን ጨራሩ ማለት እዩ። እንታይ ማለት እዩ ሕጂ? 's nachts hoor ik vaak de vogel fluiten። ፋጻ ይገብራ ማለት እዩ፣ የተስኣና ማለት እዩ። ጫጫ፣ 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 ጭው እንዳበላ ከም ደርሆ ማለት እዩ፣ ከምቲ ደርሆ ዝንቅዎ ገይረን የተስኣና ማለት እዩ። እምበኣር ንሎሚ ዝበልክወን እዚአን እየን ነይረን። ቁሩብ ሕቶታት ብድሕሪት ኣለዋ። ንሳተን መሊስኩም ንዐን ተለማሚድኩም ብሩኽ ምሸት ክብለኩም እደሊ። ሰሰናይ፣ ክሳብ ጽባሕ ሰናይ ምሸት፣ ብሩኽ ለይቲ፣ ጽባሕ ድማ ብሩኽ መዓልቲ። ንምሸት ብሰላም የራኽበና። ሰሰናዩ።